ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ዙር ኢስታንቡል ቀዳም 30 መስከረም ብሳልሳይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 132 ኪሎ ሜተር ዝርሕቀት ውድድር እዮም ኣካይዶም። ነዛ መድረኽ ድማ ኢጣልያዊ ዴቪድ ፔሬስኮ ንውድድሩ ብ3 ሰዓትን 17 ደቂቕን 36 ካልኢትን ብምዝዛም ዕዉት ሳልሳይ መድረኽ ዙር ኢስታንቡል ኮይኑ። ሰርቢያዊ ዱሳን ድራጃቪችን ካዛኪስታናዊ ዳኒል ማሮክን ድማ ካብ ዕዉት መድረኽ ግዜ ከይከሰሩ ካልኣይን ሳልሳይን ኣትዮም። ኣብዚ ውድድር ዝሳተፍ ዘሎ ኤርትራዊ ኣባል ቱርካዊት ክለብ ቤይኮዝ ጴጥሮስ መንግስ ካብ ዕዉት መድረኽ ብ27 ካልኢታት ድሒሩ መበል 26 ተርታ ሒዙ ውድድሩ ዛዚሙ። ዴንማርካዊ ጉስታቭ ዋንግ ብ10 ሰዓትን 48 ደቂቕን 37 ካልኢትን መሪሕነቱ ዓቂቡ ኣሎ። ቤልጁማዊ ጂያን መርቻን ብ16 ካልኢታት ድሒሩ ይስዕቦ። ካዛኪስታናዊ ኒኮላስ ቪኖግሮቭ ድማ ብ1 ደቂቕን 34 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ጴጥሮስ መንግስ ብ21 ደቂቕን 23 ካልኢትን ድሒሩ 23 ደረጃ ኣመሓይሹ መበል 32 ተርታ ሒዙ ኣሎ። ብነጥቢ ጉስታቭ ዋንግ ብ8 ነጥቢ ቀዳማይ፣ ጂያኒ ማርቻን ብ6 ነጥቢ ካልኣይ፣ ቲሞቲ ዲፖንት ብ5 ነጥቢ ሳልሳይ፣ ኢጣልያዊ ዴቪዴ ፔሬስኮ ብ5 ነጥቢ ኣንበሳ ዓቐብ ዙር ኢስታንቡል ተረኪቡ። ሰርቢያዊ ዱሳን ድራጃቪች ብ4 ነጥቢ ካልኣይ፣ ካዛኪስታናዊ ኣንድሬ ሬምኬሄ ድማ ብ3 ነጥቢ ሳልሳይ ተርታ ሒዙ ኣሎ። ዙር ኢስታንቡል ሰንበት 1 ጥቅምቲ ብራብዓይ መድረኹ መጋረጅኡ ክዓጽ እዩ። ኣብዛ መድረኽ ድማ ተቐዳደምቲ 92.9 ኪሎ ሜተር ዝርሕቀት ውድድር ከካይዱ እዮም። ኣባል ኣሜሪካዊት ክለብ ሊድል ትሬክ ናትናኤል ተስፋጽዮን ቀዳም 30 መስከረም ኣብ ሃገረ ጥልያን ንመበል 106 ግዜኡ ኣብ ዝተኻየደ ናይ ሓደ መዓልቲ ውድድር ጂሮ ዴል ኢሚልያ ተጸሚዱ ውዒሉ። ኣብዛ ከዋኽብቲ ተቐዳደምቲ ዓለምና ዝተሳተፉላ ናይ ሓደ መዓልቲ ውድድር ተቐዳደምቲ 204.1 ኪሎ ሜተር ዝርሕቀት ውድድር እዮም ኣካይዶም። ኣብዛ በዳሂ ዝነበረት መድረኽ ድማ ስሎቬንያዊ ኣባል ጋንታ ያምቦ ቪዝማ ፕሪሞዝ ሮግሊች ንውድድሩ ብ4 ሰዓትን 49 ደቂቕን 44 ካልኢትን ብምዝዛም ዕዉት ጂሮ ዴል ኢሚልያ ኮይኑ። ወዲ ሃገሩ ኣባል ጋንታ ሕቡራት ኢማራት ዓረብ ታደይ ፖጋቻን እንግሊዛዊ ኣባል ጋንታ ጃይኮ ኣልኡላ ሳይሞን የትስን ድማ ብሓንቲ ካልኢታት ድሒሮም ብቐደም ተኸተል ካልኣይን ሳልሳይን ተርታ ሒዞም ኣብ ፖድየም ደይቦም። ኣብዛ መድረኽ ተጸሚዱ ዝወዓለ ናትናኤል ተስፋጽዮን ውድድሩ ክዛዝም ኣይከኣለን። ዕዉት ናይዛ መድረኽ ሮግሊች በዚ ዓወት ተሓጊዙ መበል 80 ናይ መድረኽ ዓወቱ ጸንቢሉ። እዚ ዓወት ንያምቦ ቪዝማ መበል 1146 ናይ መድረኽ ዓወታ እዩ። ብዘይካዚ እዛ ጋንታ ኣብዚ ዓመተ ስፖርት ምስ ዓወት ሮግሊች መበል 63 ናይ መድረኽ ዓወታ ጸንቢላ። ግጥማት ፕሪምየር ሊግ እንግሊዝ ቀዳም 30 መስከረም ብሸሞንተ ግጥማት ቀጺሉ ውዒሉ። ኣርሰናል ናብ ቪታሊቲ ስታዲየም ተጓዒዛ ኣንጻር ቦርንማውዝ ገጢማ። ኣብዛ ግጥም ምህላዎም ኣጠራጣሪ ዝነበሩ እንግሊዛውያን ተጻወቲ ኣርሰናል ዴክላን ራይስን ቡካዮ ሳካን ምስ ቀዳሞት ተሰለፍቲ ንሜዳ ብምውራዶም ኣብ ሻቕሎት ንዝነበሩ ደገፍትን ኣርቴታን መጠናዊ እፎይታ ፈጢሮምሉ። ኣሰልጣኒ ኣርሰናል ሚካኤል ኣርቴታ ኣብ ቦታ ሓላው ልዳት ንዴቪድ ራያ እዩ ኣሰሊፉ። ዋይት፣ ሳሊባ፣ ጋብርኤል ዚንቸንኮን ኣብ መስመር ምክልኻል፣ ኦዴጋርድ፣ ዴክላን ራይስን ሃቨርትዝን ኣከፋፈልቲ፣ ሳካ፣ ኒኪታን ጄሱስን ድማ ኣብ መስመር መጥቃዕቲ ተሰሊፎም። ናብ ጸወታ ምስ እንምለስ፣ ኣርሰናል ካብ ፈላሞ ደቓይቕ ናይቲ ግጥም ኣትሒዛ እያ ንጸወታ ክትቆጻጸሮ ተራእያ። ቡካዮ ሳካ ኣብ መበል 17 ደቒቕ ብፈተነ ጄሱስ ፓሎ ሃሪማን ዝተመጸት ኩዕሶ ብርእሱ ገጩ ናብ ሸቶ ብምቕያር ንክለቡ ኣርሰናል መሪሕ ገይሩ። ኣርሰናል ኣብ መበል 44 ደቒቕ ብመንገዲ ኒኪታ ንዝረኸበታ ፍጹም ቅላዕ፣ ኦዴጋርድ ብውሕልልቲ እግሩ ንሓላው ልዳት ኔቶ ኣጋግዩ ናብ ሸቶ ብምቕያር መሪሕነት ክለቡ ኣራጒዱ። ኣርሰናል ድማ ንዕረፍቲ 2-0 መሪሓ ወጺኣ። ድሕሪ ዕረፍቲ ኣብ መበል 53 ደቒቕ ኣርሰናል ብመንገዲ ኦዴጋርድ ንዝረኸበታ ፍጹም ቅላዕ፣ ካይ ሃቨርትዝ ሓላፍነት ምህራማ ወሲዱ ብማልያ ኣርሰናል ናይ ፈለማ ሸቶ ኣመዝጊቡ። ብዘይካዚ ሃቨርትዝ ሸቶ ምስ መርበብ ክራኸብ ድሕሪ 20 ግጥማት ንፈለማ ግዜ እዩ። ኣብ ተወሳኺ ደቒቕ በን ዋይት ብርእሱ ራብዐይቲ ሸቶ ብምውሳኹ ኣርሰናል ኣብዚ ግጥም 4-0 ብምዕዋት ልዳታ ዓቂባ ወጺኣ። 58 ሚእታዊት ሚዛን ጸወታ ዝነበራ ኣርሰናል ሸሞንተ ዕላመን ዝሓለዋ 15 ፈተነታት ከተካይድ እንከላ፣ ቦርንማውዝ ድማ ካብ ዘካየደተን ሸሞንተ ፈተነ ሓንቲ ጥራይ ዕላማ ሓልያ። ኣብዛ ግጥም ቡካዮ ሳካ ኮኸብ ተጻዋታይ ናይቲ ግጥም ተጸዊዑ። ማንቸስተር ዩናይትድ ነታ ብሰሉስ ኣብ ግጥማት ካራባኦ ካፕ ረኺባ 3-0 ዝደሃኸታ ክሪስታል ፓላስ ኣብ ኦልድ ትራፎርድ ዓዲማ ተጻዊታ። ኣሰልጣኒ ክሪስታል ፓላስ ሩይ ሆዲሰን ብሰሉስ ንዘዕረፎም ኣባላት ቀዳመይቲ ጋንታ ኣብዛ ግጥም ናብ ቦትኦም መሊሱ ተጻዊቱ። ኤሪክ ተንሃግ ኣብ መስመር ሓላው ረዳት ንኣንድሬ ኦናና፣ ዳሎት፣ ቫራንን ሊንዶልፍን፣ ሶፊያን ኣምራባትን ተኸላኸልቲ፣ ካዝሜሮን ማውንትን ክልተ ኣሰርቲ፣ ፔሊስትሪ፣ ብሩኖ ፈርናንደዝን ራሽፎርድን ኣከፋፈልቲ፣ ራስመስ ሆይላንድ ድማ ንመስመር መጥቃዕቲ ዩናይትድ መሪሑ። እዚ ግጥም ሸቶ ከይተረኣዩ ን25 ደቂቕ ተጓዒዙ። ኣብ መበል 25 ደቂቕ ተኸላኸላይ ክሪስታል ፓላስ ጆኣኪም ኣንደርሰን ብመኣዝን ተቐሊዓ ንዝመጸት ኩዕሶ ዓጺፉ ብልጽ ሸቶ ኣመዝጊቡ። እዛ ሸቶ ኣብዚ ሓድሽ ዓመተ ስፖርት ክሪስታል ፓላስ ኣብ ቀዳማይ እብረ ተመዝግባ ዘላ ናይ ፈለማ ሸቶ እያ። ተጻወትቲ ዩናይትድ ግብረ መልሲ ከይሃቡ ዕረፍቲ ኣኺልዎም። ድሕሪ ዕረፍቲ ማንቸስተር ዩናይትድ ካብ ሓደገኛ ፈተነ ወጻኢ ሸቶ ከተመዝግብ ኣይከኣለትን። ንካልኣይ ተኸታታሊ ግጥማት ፕሪምየር ሊግ እንግሊዝ ኣብ ሜዳ ስዕረት ቀሚሳ። 77 ሚእታዊት ሚዛን ጸወታ ተቖጻጺራ ዝነበረት ማንቸስተር ዩናይትድ ኣርባዕተ ዕላመን ዝሓለዋ 19 ፈተነ ከተካይድ እንከላ፣ 23 ሚእታዊት ጥራይ ናይ ጸወታ ዕብላለ ዝነበራ ክሪስታል ፓላስ ድማ ካብ ዘካየደተን ሸሞንተ ፈተነ ክልተ ዕላመን ሓልየን። ኣብዚ ግጥም ተጻዋታይ ክሪስታል ፓላስ ሪቻርድስ ኮኸብ ተጻዋታይ ናይዚ ግጥም ተጸዊዑ። ማንቸስተር ሲቲ ናብ ሞሊኔክስ ተጓዒዛ ኣንጻር ወልቭስ ገጢማ። ኣሰልጣኒ ማንቸስተር ሲቲ ፔፕ ጓርዲዮላ ብሰሉስ ኣብ ግጥም ካራባኦ ካፕ ኣንጻር ኒውካስል ገጢሙ ተረቲዑ ካብቲ ውድድር ኣብ ዝተገለፈሉ ምስ ዲያኑ ብምግርጫው ንሓንቲ ግጥም ድሕሪ ምቕጽዑ ነዚ ግጥም ምስ ደገፍቲ ኮይኑ ተዓዚብዎ። ኣብ መበል 13 ደቂቕ ሩበን ዲያዝ ብጌጋ ናብ ገዛእ ልዳቱ ብዘመዝገባ ሸቶ ወልቭስ 1-0 መሪሓ ንዕረፍቲ ወጽያ። ድሕሪ ዕረፍቲ ኣርጀንቲናዊ ኣጥቃዓይ ማንቸስተር ሲቲ ጁሊያን ኣልቫረዝ ብመንገዲ ነጻ ቅላዕ ንጸወታ ማዕረ ዝገበረ ሸቶ ኣመዝጊቡ። ኣብዛ ግጥም ብመልሰ መጥቃዕቲ ንተጻወትቲ ማንቸስተር ሲቲ ኣብ ስራሕ ጸሚዶም ዘምሰዩ ተጻወትቲ ወልቭስ ኣብ መበል 66 ደቂቕ ብመንገዲ ኮርያዊ ህዋንግ ሂቻን ካልኣይቲ ሸቶ ወሲኾም። ህዋንግ ሂቻን ክለቡ ወልቭስ ኣብ ሜዳ ኣብ ዘካየደቶም ዳሕረዎት ኣርባዕተ ግጥማት ኣብ ኩሎም ሸቶ ኣመዝጊቡ ኣሎ። ማንቸስተር ሲቲ ግብረ መልሲ ብዘይምሃባ ድማ እቲ ግጥም ብታሪኻዊ ዓወት ወልቭስ 2-1 ተዛዚሙ። ኣብ ናይ 100 ሚእታዊት ናይ ዓወት ጉዕዞ ዝጸንሐት ማንቸስተር ሲቲ ድማ ኣብዚ ዓመተ ስፖርት ፋልማይ ናይ ፕሪምየር ሊግ እንግሊዝ ስዕረታ ቀሚሳ። 68 ሚእታዊት ሚዛን ጸወታ ዝነበራ ማንቸስተር ሲቲ ሸሞንተ ዕላመን ዝሓለዋ 23 ፈተነ ከተካይድ እንከላ፣ ብ32 ሚእታዊት ሚዛን ጸወታ ዓወት ዘመዝገበት ወልቭስ ድማ ካብ ዘካየደተን ሰለስተ ፈተነታት ሓንቲ ጥራይ ዕላማ ዝሓለወት ነይራ። ኣብዛ ግጥም ናይ ክንፊ ተጻዋታይ ወልቭስ ፔድሮ ኔቶ ኮኸብ ተጻዋታይ ናይዚ ግጥም ተጸዊዑ። ኣብ ሜዳኣ ንበርንለይ ዝዓደመት ኒውካስል ካብ ፓራጓያዊ ኣልሜሮንን ኤርትራዊ ሽወደናዊ ኣሌክሳንደር ኢሳቅን ብዘመዝገበተን ክልተ ሸቶ ተሓጊዛ 2-0 ተዓዊታ። ኣብ ካልእ ግጥማት ኣስቶን ቪላ ንብራይተን 6-1፣ ሉቶን ታውን ንኤቨርተን 2-1፣ ኒውካስል ንበርንለይ 2-0፣ ዌስትሃም ንሼፊልድ ዩናይትድ ድማ 2-0 ረቲዐነን። ኣብ መወዳእታ ናይቲ ዕለት ኣብዚ ቀዳመ ሰንበት ልዑል ግምት ተገይሩሉ ዝነበረ ግጥም ፕሪምየር ሊግ እንግሊዝ ቶተንሃም ኣብ ሜዳ ንሊቨርፑል ዓዲማ ዘካየደቶ ግጥም እዩ ስዒቡ። እዘን ክልተ ክለባት ኣብዚ ዓመተ ስፖርት ስዕረት ከይቀመሳ እየን ተራኺበን። ኣብ መበል 26 ደቂቕ ኣከፋፋሊ ሊቨርፑል ካርቲስ ጆንስ ኣብ ልዕሊ ኣከፋፋሊ ቶተንሃም ቢሱማ በደል ብምስርሑ ማእከላይ ዳኛ ንቫር ተዓዚቡ ብቀይሕ ካርድ ካብ ሜዳ ኣባሪርዎ። ቀይሕ ምስ ወጽኣ ከም ስማ ትቐይሕ ሊቨርፑል ግን ኣብ ግጥም ኣንጻር ኒውካስል ቫንዳይክ ብቀይሕ ተባሪሩ እንከሎ ካብ ድሕሪት ተበጊሳ ከም ዝተዓወተት ክዝንጋዕ የብሉን። ኣብ መበል 35 ደቂቕ ኣጥቃዓይ ሊቨርፑል ሩበን ዲያዝ ካብ ሳላሕ ንዝተቐበላ ኩዕሶ ናብ ሸቶ ብምቕያር ንክለቡ ሊቨርፑል መሪሕነት ናይቲ ግጥም ኣረኪቡ። እዛ ፍጻመ እውን ብቪድዮ ተራእያ ካብ ጸወታ ወጻኢ ተባሂላ ተሰሪዛ። ድሕሪ እዛ ሸቶ መሊሶም ዝተበራበሩ ተጻወትቲ ቶተንሃም ኣብ መበል 40 ደቂቕ ብመንገዲ ሶን ሸቶ ኣመዝጊቦም መሪሕነት ናይቲ ግጥም ተረኪቦም። ሶን ኣንጻር ሊቨርፑል ኣብ ዘካየዶም ዳሕረዎት ኣርባዕተ ግጥማት ኣብ ኩሎም ሸቶ ኣመዝጊቡ ኣሎ። ጸወታ ብመሪሕነት ቶተንሃም ንዕረፍቲ ኣምሪሑ እናተባህለ ድማ ሊቨርፑል ብመንገዲ ሆላንዳዊ ኣጥቃዓያ ኮዲ ጋክፖ ናብ ጸወታ ዝተመልሰትላ ሸቶ ኣመዝጊባ። እቲ ግጥም ድማ ብናይ ማዕረ ውጽኢት 1-1 ንዕረፍቲ ኣምሪሑ። ካልኣይ እብረ ብኣይሂ መጥቃዕትታት ቶተንሃም እዩ ፈሊሙ። ቶተንሃም ኣብ መበል 58 ደቂቕ ብመንገዲ ሶን ሸቶ ኣመዝጊባ እኳ እንተነበረት ካብ ጸወታ ወጻኢ ተባሂላ ተሰሪዛ። ኣብ መበል 69 ደቂቕ ኣብ ቶተንሃም ሆትስፐር ስታድዩም ሓድሽ ድራማ ተኸሲቱ። ኣጥቃዓይ ሊቨርፑል ፖርቱጋላዊ ዲያጎ ጆታ ብክልተ ብጫ ካብ ሜዳ ብቀይሕ ካርድ ተባሪሩ። ሊቨርፑል ድማ ንዝተረፉ 20 ደቂቕ ምስ ተወሰኸቲ ደቃይቕ ብትሽዓተ ተጻወቲ ክትብክት ተገዲዳ። ቶተንሃም ክሳብ ተወሳኺ ደቂቕ ንትሽዓተ ተጻወቲ ሊቨርፑል ሰጊራ ሸቶ ከተመዝግብ ከተመዝግብ ኣይከኣለትን። ዝተዋህበን ተወሰኸቲ 6 ደቓይቕ ንኽዛዘም 1 ደቂቕ ጥራይ ምስ ተረፎ፣ ናይ የማን ተኸላኸላይ ቶተንሃም ፔድሮ ፔሮ ናብ ልዳት ሊቨርፑል ዝለኣኻ ኩዕሶ፣ ተኸላኸላይ ሊቨርፑል ማቲፕ ክከላኸል ክብል ናብ ልዳት ሸቶ ብምምዝጋብ፣ ቶተንሃም ኣብቲ ድራማ ዝመልኦ ጸወታ 2 ብ1 ተዓዊታ ንኣርሰናል ስዒባ። እታ ካልኣይቲ ጋንታ ዛጊት ስዕረት ዘይቀመሰት ጋንታ ፕሪምየር ሊግ እንግሊዝ ኮይና። ኣብ ዝሓለፉ 17 ግጥማታ ስዕረት ከይቀመሰት ዝጸንሐት ሊቨርፑል ድማ ፋልማይ ስዕረታ ቀሚሳ። 65% ሚዛን ጸወታ ዝነበራ ቶተንሃም፣ ሸሞንተ ዕላመን ዝሓለዋ 24 ፈተነታት ከተካይድ እንከላ፣ ሊቨርፑል ድማ ኣርባዕተ ዕላመን ዝሓለዋ 12 ፈተነታት ኣካይዳ። እምበኣርከ ዝኸበርኩም ተኸታተልቲ ሲኔማ ዝሰመረ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ውዑይ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።